سلام كبرات تخاتاتلتي داسنا اكسترا ابزا channel كمزي تكاتاتلو زلخم بزح نغارات العلنا ابز تفلاليا توكيرنا كنزارب كومدما كبز تفلاليا معكنا زتاكبت حستوتات تينا نزرغ زلنا ابز ايوانغنا كاب كله بزح قلبو توهيبو نعلمون عشاقيلو زركب نغر حمام كورونا كمخونه متن كم مجمرتا بزعبو افلطونا كعبي كومدما هلو كنتات انتي مسل نمفلط درجات حمام جينا اب تشاينا كولينا قبرو زلنا تنقاقتات كمدما حفشاو معباله كنقرب زفتنا إذا خمزيلن كلنا اتحمام كابز مصات حيزو مستحمام تتحيزو بوزحات كلا بعد جمره قند وره ويدما اتكل حسابو وديت زبال نجر اندحر نيرو كورونا مستي بسرعه مراخبيتات عبز لا معباله كمص زخونه 5G ويدما حمشاي ولدو سرعه مراخبيتات تحيسكا الزحمام كمزي اندابلكا زغبر بساينس زي ترغاغصه كتامنو ونز صقم زعبايو كزرغح ترايو نحجي دما ازي حمشاي ولدو سرعه مراخبيتات بهال معباله انتايو بخميخه اتيا مونغو امريكان تشاينان زكايد زلو حدشني حبريتا وق كخون بقيع الله كنرئي كنفتنينا قدمي قنا ابزا channel سبسكرايب لايك كومون نتدول بمطواق قدامو تخاتاتلتي معالتا وتحستونا خدكونو بغبرن عدم ازي وديتي اتبل قال مچم بوزح غزي كابترا سبات طراي زيكونو كبوزحات نحنا مرحتينا بهالتي منا وحتي سلطانهم زخونو مرحتون سمعكم ما تخونيكم ازي يخون امبر ابزيوان عالمنا بحد قطبات طوابيلو هيوت بوزحات زوسده حدغኛ حمام توراتولا بزلا غزي اذا وديت اتبل قال مستيام معبال عالمنا لعل نطب مقيرو زخونه حمشاي ولدو سرعه مرخبيتات زبال معباله تتحيزيو كورز جمره منالبات جلز امنو جلدما زي امنو كهلو زخلو خوينم ابزا ان نبرل عالم جنا اذا مدر اتبهال بلانيتنا كباب ايكونتن صفحيا بلجيتس كتابه مغنيو تشيب كتخللنايو نز عالم حدا بسور ززوره حيله الله وزت اندابلكا ابايتا زيله بساينس زي ترغاغصه كل حسبو زخونه وديتات كم حق غيرم امينم زعللو والقسبات كساب زحلو ازي حمشاي ولدو سرعه مراخبيتات زخونه معباله مسكورنا تحيزم ززاربو سبات كتري بوزح ايغرمنيو ازغا حج طراي زيكونه قدم زي حج نتقمل زلنا رابعاي ولدو سرعه مراخبيتات كمصن كلو قدمي دما سالساي ولدو سرعه مراخبيتات كمصن كلو طراي زيكونه خا اذن حجي انتقملن زلنا معبولات تليفونات كمصن كلواون بزح كل حسبو زخونه وديتات كوريولن بسرعه كا اب غدنا وصيوم تقاومو زغبرو سباتون نيرميوم اتحققنا انصار نيزخليو زي حجب عالم درجة بزحات هاجرات كون نوع زواد درالو زلوه معبالي حامشاي ولدو سرعة مراخبيتات مستحجي ابز عالم زل حمام زخونه ركب زيبلو نغريو حمشاي ولدو سرعه مراخبيتات بالكترونيكاو ماغنيتاو معبل زسرح ناي راديو معبليو انت تحمام كورونا جنا بحده اب سرعه مستنفاس اتيو زبازح كابتوم كالي ناي سرعه مستنفاس زخونه حمامات زمصو كورونا زبهال عليت زخونه فيروس زمص كاب مهنطاس وي مسعل بزوص نطبطاب مراكا زم حلالف حماميو امونغوزم كلتخا زخونه زراخم نغر يلن دحر دما حمشاي ولدو سرعه مراخبيتات حج زيكونه اب عام 2010 شومنتن اب هاجر الدوب كوريا كومدما اب كل كفالات امريكا زجمره خوينو ابتم مسرت حمام كورونا زخونه تشاينا جنا اب عام 2019 جميريو كم فتن بوتا حليفو اب حزباو بوتاتات كتاتاتو زجمره كسب حجي تخايدو بزلو مصنعتات كا مززل حمام يخون مسكال حمام زخونه متحاز كم زيبلون ابز اوان كا كاب قدمات حزنا كنطقملهم زصنحنا كابتي ناي حمشاي ولدو سرعه مراخبيتات زحيل معبل زلوم نغرات كم زلو يزغلص نزي بزعبه حمشاي ولدو ززرغح زلو كاب حق زرحقه ورا املكيتو خا اب يونيفرسيتي جورج ميسون زسرح جون كوك زبهالك إلا ازي حج زلو ناي تلابع حمام غيزي كلس حسبو وديتات كفطر سفح بايتا يزفطر بمباليو نتزلو جيجا حبريتا العيلو زتزاربه ازي خمزيلن كلغنا نتخزرغح زجمره ورون اب كم بعل عاد انجليز بعل 100 تبهال درافيت امريكان زبهال تغوساطاي كومدما امريكا بعل وودي هارلسون زبهال تواساي نتزنبره وره نداد وسيهم مليسو خمز غادت كغبرو انكلو كبوزحات كيلاتات نيتعودي نتتقليلو كب حق زرحقه تحستو املكيتهم جيجا حبريتا يحلفو خمزلو حبريتا كمصوم مسجمره غنا نتي جيجا حبريتا زخونه صحفاتهم زخونه حبريتا كدمسسيم ترايم
እዚ ይኹን እምበር እቶም በዚ ወረዝ ዝሰኸሩ ውልቀ ሰባት ናብ ጎደናታት ወፂኦም ተቃውሞ ክገብሩን ኣብ ዝተፈላለየ ሃገራት ከዓ ነቲ ናይ ሓምሻይ ወለዶ ስርዓተ መራኸቢታት ግንብታት ብሓዊ ከቃጽሉ እዮም ተራእዮም በዚ ኮይኑ በቲ ከዓ ብዙሓት ሃገራት ነዚ ምዕባለ ኣብ ዓደን ከዘርግሓ ኣብ ሓያል ጻዕሪ ከምኡ ድማ ምርምር ኣብ ምግባር እንዳተረኽባ ኣብ መንጎ ኣሜሪካን ቻይናን ግና ብሰንኪ ዝብሉፅ ዝኾነ ምዕባለ ዳርጋ ናይ ሓበሬታ ውግእ እዩ ተላዒሉ ዘሎ እዚ ውግእ ከዓ ነቲ ቴክኖሎጂ ኣነ ክውንኖ ኣለኒ ዝብል ውግእ ኮይኑ ኣብዚ እዋን ከዓ ብዝሓየለ መልክዑ እዩ ክቕፅል ዝረአ ዘሎ ናይዚ ቀንዲ ምኽንያት ድማ ስርዓተ መራኸቢታት ሓምሻይ ወለዶ መጻኢ እዛ ሳላ ኢንተርኔት ናብ ሓንቲ ቁሸት ተቐይራ ዘላ ዓለም ስለ ዝኾነ እዩ እዚ ስለ ዝኾነ ድማ እታ ኣብ ዓለም ብቆጠባ ይኹን ወተሃደራዊ ሓይሊ ኣብ ቀዳማይ ደረጃ ትስራዕ ርእሰ ሓያላን ሃገራት ዓለምና ዝኾነት ሕቡራት መንግስታት ኣሜሪካ ነቲ ናይ ሓምሻይ ወለዶ ስርዓተ መራኸቢታት ልዕሊ ዝኾነት ካልእ ሃገራ ማዕቢላ ንሳ ጎብለል ክትኮነልያ ትፍትን ዘላ እዚ ይኹን እምበር ኣብ ቻይና ዝመደበራ ትካል ሃዋዊ ከምኡ ድማ ካልእ ZTE እትበሃል ትካል ነዚ ምዕባለ ካብ ነዊሕ እዋን ጀሚረን ብዙሕ ባጀት ሰሊዐን ክሰርሓሉ ብምጽንሕን ብፍላይ ሃዋዊ ከዓ ኣብዚ እዋን ነቲ ቴክኖሎጂ ክትሃንጽ ልዑል ዓቕሚ ዘለዋ መራሒት ዝኾነት ትካል ኮይና በምህላዋ ሕቡራት መንግስታት ኣሜሪካ ዳርጋ ውግእ ክትብሎ ትኽእል ኣንጻራዊ ዝኾነ መጥቃዕትያ ንትካል ሃዋዊ ትፍንወላ ዘላ ስርዓተ መራኸቢታት ሓምሻይ ወለዶ ክገብሮ ዝኽእል ነገራት ርኢኻ ግና ኣሜሪካ ትኹን ቻይና ኣብ ከምዚ ዓይነት ሓያል ምትፍናን ከኣትዋ ንቡር እዩ ዝኸውን ኣብዚ ክመጽእ ዝኽእል ሕቶ ድማ እዚ ሓምሻይ ወለዶ ስርዓተ መራኸቢታት ዝበሃል ምዕባለ ክሳብ ክንደይ ድዩ ብሉፅ ዝብል ኮይኑ እቲ መልሲ ከዓ እዚ ሓምሻይ ወለዶ ስርዓተ መራኸቢታት ዝበሃል ምዕባለ ካብዚ ሕጂ እንጥቀመሉ ዘለና ራብዓይ ወለዶ ስርዓተ መራኸቢታት ብ100 ዕጽፊ ዝሓየለን ዝበለጸን እዩ ንኣብነት ሓንቲ ናይ 2 ሰዓት ዝኾነት ፊልም ካብ ኢንተርኔት ከተውርዳ ወይ ድማ ዳውንሎድ ክትገብራ ምስ ትደሊ በዚ ሓምሻይ ወለዶ ስርዓተ መራኸቢታት ዝኾነ ምዕባለ ኣብ ውሽጢ 10 ካልእ ጥራይ ኢኻ ተውርዳ ብጀካ እዚ ድማ ካብ ርሑቕ ኮንካ ዝግበር ኣብ ህይወት ደቂ ሰባት ኣገዳሲ ዝኾነ መጥባሕትታት ከቀላጥፍ እዩ ዝበቅዕ እዚ ማለት ከዓ ሓደ ኣብ ጀርመን ዘሎ ሓኪም ንሓደ ኣብ ኣሜሪካ ዘሎ ሕሙም በዚ ሓምሻይ ወለዶ ስርዓተ መራኸቢታት ዝሰርሕ ሮቦት ገይሩ መጥባሕቲ ገይሩ ህይወቱ ከድሕኖ ክኽእል እዩ ነዚ ምኽንያት ከዓ እዚ ሓምሻይ ወለዶ ዝበሃል ምዕባለ ቁልጡፍ ግብረ መልሲ ኣብ ውሽጢ ካልኢታት ክትህብ ዝሕግዝ ብምዃኑ እዩ በዚ ድማ ትራምፕ ዝመርሐ ኣሜሪካ ቻይና ኣብዚ ምዕባለ ክትበልፀና የብላን ብምባል ነትካላት ቻይና ኣብ ሃገሩ ስርዓተ መራኸቢታት ሓምሻይ ወለዶ ከይተኽላ ክእግድ ዝተረኣየ ነዚ ምእጋድ ኣመልኪታ ኣሜሪካ ዝሃበቶ ምኽንያት ከዓ ቻይና በቲ ኣብ ኣሜሪካ እቲ ተኽሎ ስርዓት ጌራ ኣብ ሃገራዊ ፀጥታ ከይተረፈ ክትስልየናን ከምኡ ድማ ሓበሬታ ክትእክብ ቀሊል ዝኸውን ብምባል ማሓዙታት ዝኾነ ሃገራት ዓለም እውን ቻይና እዚ ሓምሻይ ወለዶ ስርዓተ መራኸቢታት ዝበሃል ቴክኖሎጂ ከይትተኽለለን ክትምሕፀናን ጥራይ ዘይኮነ መጠንቀቕታ ክትሰደለን እውን እያ ጀሚራ ካብዚ ሓሊፋ እውን ኣሜሪካ እቲ ብቻይና ከይትከል ዝኸልከለቶ ሓምሻይ ወለዶ ስርዓተ መራኸቢታት በመሓዙታት ዝኾነ ሃገራት ክትከል ምእንቲ ምስ ኖኪያ ናይ ፊንላንድ ኤሪክሶን ናይ ሽወደን ሳምሶንግ ናይ ደቡብ ኮርያ ክትራኸብ እያ ጀሚራ ነተን መሓዙታት ዝኾነ ሃገራት እውን ከምኣ ክገብራ መኺራ ጥራይ ዘይኮነ ቻይና ብመገዲ ዝምዕባለ ጌራ ኣብ ውሽጥኹም ዝስልየኩም ቴክኖሎጂ ክትእትወልኩም እያ በዚ ከዓ እቲ ኣብ መንጎና ዘሎ ወተሃደራዊ ሓበሬታ ናይ ምትሕልላፍ ስምምዓት ኣብ ሓደጋ ክኣቱ እንዳበለት እያ ኣጠንቂቓ እዚ ይኹን እምበር ትካል ሃዋዊ ካብተን ካልኦት ማለት ካብ በዓል ኤሪክሶንን ኖኪያን ንሃገራት ኤውሮጳ ከወናውን ዝኽእል ሓደ ነገር እዩ ዘለዋ እዚ ከዓ እታ ትካል ነቲ ዝድለ ዘሎ ቴክኖሎጂ ብሕሱር ዋጋ ክትሃነፅ ትኽእል ብምዃና እዩ ይኹን እምበር ትራምፕ ዝመርሖ ምምሕዳር ኣሜሪካ ዝኾነት መሓዛተ ሃገር ዝኾነት ሃገር ንሃዋዊ ሙሉእ ብምሉእ ኣብ ሃገራ የእትያ እቲ ሓምሻይ ወለዶ ስርዓተ መራኸቢታት ዝበሃል ምዕባለ ክትሃንፀላ ምስ ተፈቅድ ካብ ቆጠባዊ ፀገማት ክሳብ ናይ ወተሃደራዊ ሓበሬታ ምትሕልላፍ ፀገማት ክገጥማ ከም ዝኽእል እዩ ኣጠንቂቑ መሓዛ ኣሜሪካ ዝኾነ ሕብረት ኤውሮጳ ከዓ ወላ እውን ትራምፕ ሃገሩ ኣሜሪካ ጎብለል ንኽትከውን ድዩ ዝፅዕር ዘሎ ወይስ ብሓቂ ቻይና ዝመደበረ ሃዋዊ ሓበሬታ ክትሰርቕ እትኽእል ሓደገኛ ትካልያ ክሳብ ሕጂ ኣብ ዝኾነ ርጉፅ ዝኾነ መዕለቢ እኳ እንተዘይበፅሑ ካብ ናይ ዝሓለፈ ምስ ቻይና ዘለዎም ርክባት ብዝቐሰምዎ ተመክሮ ግና ልቦም ኣውዲቖም ንትካል ሃዋዊ ኣብ ኤውሮጳ መፅያ እዚ ሓምሻይ ወለዶ ዝበሃል ምዕባለ ሙሉእ ብምሉእ ክትተኽለሎም ዕድል ክፈጥሩ ከም ዘይኮኑ እዩ ድሮ ፍሉጥ ኮይኑ ዘሎ በዚ ከዓ ሃገራት እቲ ሕብረት ኣብ ክንድን ኣሜሪካ ስዒበን ጠቕሊለን ንሃዋዊ ዝእግዳ ነታ ትካል ኣብቲ ኣገዳሲ ዝበሃል ጨንፈር ናይ መራኸቢታትን ከም ዘይተቐርብየን ክገብርኣ
بجكا زخا ابت تتخلو تكنولوجي اتقند مقوصاصري ወይ ድማ ተነቃፊ ዝኾነ ክፋል ብኢሮጳውያን ትካላት ከም ዝህነጽ የን ከገብራ ኣብ ዓዲ እንግሊዝ ድማ እቲ መንግስቲ ከም ሓደ ቀንዲ መሓዛ ኣሜሪካ መጠን ንሃዋዊ ክእገዳ ተጽቢት እኳ እንተነበረ ከምቲ ናይ ሃገራት ሕብረት ኢሮጳ መደብ ብምውጻእ ንቻይናዊ ትካል ሃዋዊ ካብቲ ተነቃፊ ዝኾነ ናይ ሓይልታት መከላኸሊ ስርዓት ወይ ድማ ናይ ኒውክለር መደበራት ኣርሒቓ ዳርጋ 35 ሚእታዊት ካብቲ ናይ 50 ወለዶ ምዕባለ ክትሰርሕ ኣፍቂዳ እዚ ከምዚ ኢሉ እንከሎ ድማ ትካል ሃዋዊ በቲ ናይ ኣሜሪካ መጠንቀቕታ ኣብ ልዕሊኣ ጠርጣረ ገይረን ዘለዋ ሃገራት ንሳ ውሕስቲ ከም ዝኾነት ከምኡ ድማ ምስ መንግስቲ ቻይና ዝኾነ ርክብ ዘይብላ ብሕታዊ ትካል ከም ዝኾነት ተዛረብ እኳ እንተኾነት መንግስቲ ቻይና ግና እዛ ትካል ክትዓቢ ከምኡ ድማ ኣብ ቻይና ጥራይ ዘይኮነ ኣብ ዓለም ዓብላሊት ንምግባራ ብቢልዮናት ዝበፅሕ ገንዘብ ሓጊዝዋ ይበሃል ብምዃኑ እቲ ኣነ ንጽህቲ እንዳበለት ተውጾ ዘላ ቃላት በተን ተጠራጠርቲ ዝኾነ ሃገራት ብዙሕ እምነት ስለ ዘይረኸበዩ እታ ትካል ኣብቲ ተነቃፊ ዝኾነ ጨንፈራት ዘይእትውኣ ዘለዋ ብወገን ኣሜሪካ ድማ እቲ መንግስቲ ነተን ናይ ሃገሩ ዝኾነ ዓበይቲ ትካላት ሓገዝ ብምግባር እዚ 50 ወለዶ ዝበሃል ቴክኖሎጂ ኣማዕቢለን ልዕሊ ቻይና ክኸውን ኣብ ምጽዓር ዝርከብ ኮይኑ ቻይና ኸኣ እቲ ጉዳይ ፖለቲካዊ ድፊት ኣለዎ ብምባልያ ትዛረብ ዘላ በዚ ኸኣ ኣብዚ እዋን 50 ወለዶ ዝሕመረቱ መንጎ ኣሜሪካን ቻይናን ናይ ሓበሬታ ኩናት እዩ ተቐልቂሉ ዘሎ እዚ ነዚ ሕጂ ንጥቀመሉ ዘለና ኢንተርኔት ጠቕሊሉ ናብ ዝበለጸ ደረጃ ክወስድ ዝኾነ 50 ወለዶ ስርዓተ መራኸቢታት ከኣ ድሮ ኣብ ብዙሓት ሃገራት ክትከል ጀሚሩ ብምህላው በቲ ቴክኖሎጂ ክሰርሐ ዝኽእላ ቴሌፎናትን ክስርሐየን ጀሚረን ዘለዋ ክሳብ ሕጂ ከኣ ሳምሱንግ ሞቶሬላ ሃዋዊ LG OnePlus ዝርከበን ብዙሓት ትካላት በዚ ቴክኖሎጂ ክሰርሐ ዝኽእላ ቴሌፎናት ሰሪሐን ዘለዋ ኮይነን ኣሜሪካዊ ትካል ኣፕል ከኣ ኣብታ ሎሚ ዓመት ተዘርግሐ ቴሌፎን እዚ ምዕባለ ክትተእታቱ ተጽቢታት እዩ ዘሎ ክሳብ 2025 ከኣ ኣብ ዓለም ፍርቂ ናይ ቴሌፎናት መራኸቢ 50 ወለዶ ክኸውን ተጽቢት ዘሎ ብምዃኑ ኩሉ ሰብ ነዚ ምዕባለ ኣብ ረብሕኡ ዘውዕለሉ ግዜ ርሑቕ ኣይክኸውንን እዩ ነዚ ጸብጻባት ንምድላው ዝተጠቀምናሉ ምንጭታት ኣብ ዲስክሪፕሽን ዘለኩም ኮይኑ ኣብዛ ቻናል ከኣ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ንዕድመኩም ንሕጂ ዝተዳለወ መደብ እዚ ነይሩ ብኻልእ ክሳብ ንራኸብ ሰላም ንዓኹም